ኣንታ ኣበይ ኢኻ ዓድኻ? ዓዲ ልጅ፣ ዓዲ ልጅ ይብለካ ኣሎ። ኣዛርቦ ኣፌ ወዲ ኪሮስ ከዓ ኣብቲ ናቱ ጥራይ ኣይኮነን። ኣዛርቦ እንታይ ናቱ ኢና ክንመጽእ ንሕና። ኣዛርቦ ንዓብለል። ወዲ ኪሮስ ዓርከይ፣ ኣዛርቦ። Thank you ጋጃ። ሕጂ እንታይ ይመስለካ? Thank you ጋጃ። Thank you ጋጃ ሓወይ። ሕጂ እንታይ ይመስለካ? እቲ ደሓን እቲ ዓዲ ገለ ዝብሎ ዘሎ ናተይ ዓዲ ልጅ ኣብኡ ይረአ ኣሎ። ዘይፈልጦ እንተኮይኑ ግን ክነግሮ ይኽእል። ሕጂ ኢሳያስ ከም ኢሳያስ ተረዲኣኒ ኣብ ዘለና ማለት እዩ። ኢሳያስ ምስቲ ስርዓት ኣነ ዓዲ ኣቦይ ስለ ዝበለ ወላ ሓንቲ ኣሽሙ ይኮነሉ። ዓዲ ኣቦኡ ክፈቱ እንተኮይኑ፣ ኣኩሉ ግዛ ኢሉ ብሓፈሻዊ ክመጽእ እንተኮይኑ፣ ኣብቲ ሕብረተሰብ ዝወረደ ሽግር ዝነበረ ወላ ሓንቲ ምሻሎ ምስቲ ስርዓት ኮይኑ ጥራይ ነዚ ሕብረተሰብ ሕማቕ እንዳወረደ ከሎ ዝድግፍ ዝነበረ። ተረዳእኒ? ሕጂ ምስኦም ስለ ዝተባኣስካ፣ ምስኦም ስለ ዝተጻረፍካ፣ ኣነ ኩሉ ግዛይ ኢሉ ስለ ዝመጸ፣ ደቂ ኩሉ ግዛይ ኣብ ገዝኦም ኢትዮም፣ እሱ ወዲ ኩሉ ግዛይ። ስምዓና እንዶ ሓንሳብ፣ ሓንሳብ ኣዛርበና እንዶ። ሓንሳብ እንዶ፣ ኣጆኻ፣ ኩሎም ኣብ ጎድንኻ እዮም ዘለዉ፣ ባዕላይ ኣድራር ግን ኮመንት ጽሕፍሉ፣ ኣጆኻ፣ ስቕ በል ይወድእ። ንሱ ይበሉ ኣይበሉ እኮ ንዓይ ጉዳይ ኣይኮነን፣ ይበልዎ፣ ወላ ሓደ ክብል ይኽእል እዩ። ስለዚ ግን፣ እዞም ሰባት እዚኦም ግን ንሱ ኣብቲ ስርዓት ስለ ዝነበር፣ ምስቲ ስርዓት ስለ ዝነበር ሕጂ መጺኡ፣ ኣኮሎ ግዛይ፣ ኣነ ወዲ ኮሎ ግዛይ ወዲ ራእሲ ተሰማየ ስለ ዝበለ፣ እቶም ኣብ ታሕቲ ዘለዉ ተቃወምቲ ዝበሃሉ ኣብቲ ሕብረተሰብ ዝወርድ ዝነበረ ሽግር ዝዛረቡ ዝነበሩ ሰባት ሕጂ ሓደ ምስ ደጋፊ ስርዓት ዝነበረ ሰብ ኣነ ወዲ ኮሎ ግዛይ ስለ ዝበለ ስለ ዝደገፍዎ እብለካ ኣለኹ። ብጣዕሚ እዩ ዘሕዝን። ብጣዕሚ በቃ ብጣዕሚ እዮም ዘሕዝኑ ማለት እዩ። ምክንያቱ ኣብ ሽግር ዝወርድ ዝነበረ ኣብ ሽግር፣ ኣብዚ ሕብረተሰብ እዚ ዝወርድ ዝነበረ ሽግር ወዲ ኬሮስ ጽቡቅ ጌርካ ትፈልጦ ኢኻ። ኖ፣ ኖ፣ ኣነ ሕቶ ኣለኒ ዓብደላ። ሕጂ ቀጽል፣ ወድእ፣ ወድእ። ጸገም ወላ የብሉን። ሕጂ ስለዚ ጽናሕ፣ ወላ ሕጂ እኮ ወዲ ኪሮስ። ሰሚት ግበራ፣ ጽናሕ፣ ሙጎጆ ክተረዳድአና ኣይትኽእልን። ኣነ ኣብ ታሕቲ ጽናሕ፣ ቀጽል ንስኻ። ቀጽል ዓብደል፣ ሕቶ ኣለኒ። ስለዚ ሲ፣ ኣነ፣ ስለዚ እዞም ደቂ ኮሎ ግዛይ ብፍላይ እዞም ለመጭመጭ ትብሉም ዘለኹም ሰባት ኣብ ህግደፍ ዝነበረ ሰብ ዋላ ወዲ ኮሎ ግዛይ ከም 10 ግዜ ኣነ ወዲ ኮሎ ግዛይ ክብል ተኮይኑ ኣብቲ ሕብረተሰብ ዝወረደ ሽግርን እቲ ስርዓት ዘውረዶ ኣብቲ ሕብረተሰብ ሕማቕ ነገራትን ክዛረብን ካልእን ጣሽም ክብል ኣለዎ። መን መፂኡ? መፂአ ድየ ኣነ ናባኻ? ንዓይ ናባይ ከምኡ ኣይትብለካ ኣሎ። ንስኻ ብኮሎ ግዛይ ስለ ዝበልካ ተረድሓኒ? ነታ ዓዲ ኣቦኻ ንስኻ ሲ ይብለካ። ካብ ኣዴኻ ሲ ነቲ ስርዓት ትፈቱ ሰብ ኢኻ እኮ። ባዕልኻ ዝበልካ እዩ። ሕጂ ብፍላይ ነዞም ደቂ ኮሎ ግዛይ ኣብዚ ታሕቲ ዘለኹም ብሙላትኩም ማለት እዩ። እዚ ወዲ ኮሎ ግዛይ ክብል ኣነ ኮሎ ግዛይ ስለ ዝበለ ደገፍኩም ተርእዩ ተኾይንኩም ብጣዕሚ ሕማቕ ኣታሕቲ ወሪድኩም ኣለኹም። ካብቲ ንስኹም ውዳ ሓንሳብ። ውዳ። ኦኬ፣ ቀጽል። ጽናሕ መሃኒ፣ ካብቲ ንስኹም ንሕና ኮሎ ግዛይ ኢና፣ ንሕና ከምዚ ኢና፣ ንሕና ጀጋኑ ኢና ትብልዎ ነበርኩም ትሑታት ምዃንኩም ኢኹም ሰብ ተርእዩ ዘለኹም። እቲ ምሳኹም ዝቃለስ ሰብ ዘሎ ሰብ፣ ሓውኹም እየ ዝብለኩም ዘሎ ሰብ፣ ወላ ሓንቲ ኣሽሚኩም። ምኽንያቱ በዓል ወዲ ወርቁ ድዩ፣ በዓል ካልእ ድዮም ኣሕዋትና ክሞቱ ከለዉ፣ በዓል ኢሳያስ ደገፍቲ እዮም ነይሮም። ኣብ ዘለኹም ደቂ ኮሎ ግዛይ ማለት እዩ። ሕጂ ነዞም ዝሰሃሮም ኣሕዋትኩም፣ ነዞም ዝሰንከሉ፣ ነዞም ኣዋር ግደፎም፣ ወዲ ሰራየ ይኹን ወዲ ሓማሴን ምሳኹም ዝቃለስ ሰብ ተኸልዩ፣ ኣነ ካብ ኢሳያስ ንሶም እዮም ዝቐርቡና። ንሶም እዮም ዝቐርቡኒ፣ እቶም ምሳይ ዝቃለሱን ምሳይ ዓዲ ዓዲ ዝኸዱ ነበሩ፣ ንሶም እዮም ኣሕዋት እዮም። ምክንያቱ እዚ ደጋፋይ ኮይኑ ምስኦም ስለ ዝነበረ፣ ምስ ስርዓት ስለ ዝነበረ። ስለዚ መልሓስና ሒዝና ንመን ንድግፍን ንመን ኣይንድግፍን፣ መን እዩ ዘቃልሰና፣ መን እዩ ዘየቃልሰናን ፈሊጥና ክንጓዓዝ ኣለና። ነዚ ዝመጠ ሰብ ሓወይ ሓወይ ምባል ጽቡቅ ኣይኮነን፣ ንኩላትና እውን ተርእዮ ስለ ዝኸውን ዘሎ ማለት እዩ። Thank you። ተዛረብ። እዚ ሓውና እዚ ከዓ ትማሊ ስርዓት ጥዑይ ገይሩ ወሲድዎ ነይሩ ኸውን፣ ሎሚ ተረዲእዎ ኣሎ። ሓደ ምሩኽ ኢዱ ተይቡ ትቆትሎ ዲኻ? ኣብ ውግእ ዋላ ግደፎ እሞ ወዲ ኣጆኻ። ክብለካ ጸኒሑ ሕጂ ሰሚዕካ ዲኻ? ጽናሕ፣ ደሓን ኣዛርበኒ እሞ ሽዑ ወጊን ምስ ክብለካ ጸኒሑ ሰሚዕካ? ኣብ ወፂኻ ድሓይለ እሲ፣ ወፂኻ ድሓይለ እሲ፣ ኣብ ወፀ ኾን ኢሉ ሰሚዕካ ዶ? እሞ ሓንሳብ ባ ኣዛርበኒ ሽዑ ኣወዲእና። ኦኬ፣ ካብ ሕጂ ሓደ ጀሚርና ናይ ዝደለዮ ዓይነት ሓገዝ ክንገብረሉ ክንክእል ኣለና እየ ዝብል። ግን ኢሱ ሓወይ ከዓ ቃል ተውፂኻዮ ቃል እዩ። ንዞም ኣሕዋትካ ኮይንካ ደላይ ፍትሒ ኮይንካ ጠጠው ክትብል ኣለካ እየ ክብለካ ዝኽእል። እቶም ካልኦት ከዓ ምስቲ ስርዓት ዘለኹም ተመፂኹም ከም ኢሱ ዌልካም ጥራሕ። እዚ ናተይ ርእይቶ እዩ። ቀፅል ኢሱ። ጽቡቕ ወዲ ኺሮስ ሓወይ፣ thank you። ቀዳማይ ነገር፣ ቀጺለ ከኣኒ ኣነ መንግስቲ ገዲፈ ኢለካ ድየ? ሓንሳብ። እወ፣ ኖ፣ ኖ፣ ሓቂ፣ ኣነ ስለ ሓቂ እየ ዝስዋእ ዘለኹ ብለኩም ኣለኹ፣ እቶም ሰባት፣ ስለ ሓቂ እየ ዝስዋእ ዘለኹ። መንግስቲ ገዲፈ ኢለካ ኣነ? ኣወዱኒ፣ ሓንሳብ፣ ሓንሳብ ኣወዱኒ። ናተይ ሓሳብ ስምዑ፣ ኣወዱኒ። መንግስቲ ገዲፈ ኢለ ድየ ኣነ? ኣይበልኩን እኮ ኣነ መንግስቲ ገዲፈ ኢለ? ኣነ ኢሱ ሻዕብያዊ ኣይኮንኩን ኢለ? ኢለ ድየ? እስከ ኣምጹለይ። ወይለከ። ባዕልኹም ዲኹም ናብቲ ናትኩም ክትእትዉኒ። ኣነ ድብል ዘለኹ ነዞም ሓሰማታት፣ ነዞም ሓማሴን ክብል ዝውዕል ዘለዉ፣ ሕጂ ኸማን እሶም እዮም ነዚ ሃገራውነት ፋሕፋሕ ኣቢሎሞ ዘለዉ። ንሶም እዮም ከም ድላዮም ዝገብርዎ ዘለዉ። ወዲ ኺሮስ ኣይትጽልኣኒ፣ ሓቂ እየ ዝዛረበካ ዘለኹ። ፕሊዝ። ተረዲእካ ኣለኻ? ኣነ ዝጸልእ ዘለኹ፣ እዚ ስቕ ኢልካ ትግራይ፣ ትግራይ ምባል ሃገር እንከላትካ፣ እስኹም ናብ ትግራይ ትጎዩ፣ ናብ ትግራይ ትዘሉ፣ እቶም ናትና ህግደፍ ኢና ንብሎም ሰባት ከዓኒ ብምልኦም ሓማሴን ክብሉ ውዕሉ። መዲና ኣለም ይሓምሶም ኢለኩም እየ ከማን። ሕጂ ኣነ ሓቂ እየ ዝዛረብ ዘለኹ። እዞም ሓማሴን ዝበሃሉ ኣለዉ ኣብ ጣሽም ክጠፍኡ ኣለዎም ብምልኦም፣ ብምልኦም ክጠፍኡ ኣለዎም። ንስኻ ተጥፍእ እንተልምዕን ኣይኮንካን እኮ ኢሳያስ ትፈልጦ ዘለካ። ሓንሳብ እንዶ ጽናሕ እንዶ ሓንሳብ ወዳና። ሸፈን ይብለካ ኣለኹ። ዓብለል ኣዛርቦ። ዓብለል ኣዛርቦ፣ ዓብለል ሓወይ ኣያድራ ቪድዮ። ክዛረብ እየ ቅድም ትስምዓኒ። ተረዲእካ ኣሎ? እዚ ኣውራጃውነት ክጠፍእ ኣለዎ ኢለ ኣነ እዛረቦም ኣለኹ። ኣነ ንዖም ኣነ ምሶም እየ እኮ ዝዛረብ ዘለኹ። ሕጂ ወዲ ኪሮስ ኢልንስ ንስርዓት ገዲፉስ ሓውና ክንሓቕፎ። ኖ ኖ ኖ፣ ትሓቕፎ እንተደሊኻ ሕቆፈኒ፣ እንተዘይኮይኑ ኣነ መንግስቲ ኣይፀላእኩ፣ ገለ ኣይፀላእኩ። ዝተቐየምኩሉ ነገር ኣለኒ፣ ክዛረበሉ ዝደለኒ ነገር ኣለኒ፣ ግን ኣነ ምስ መንግስቲ እየ። ሕጂ እውን ፍለጡ። ኣነ ግን ዓድቦይ ዓድቦይ ኣኮሎ ጉዛይ እየ ክብል፣ ኣነ ከዓ ወዲ ኣኮሎ ጉዛይ እየ። ኣቦታት ኣለውኒ፣ ኣዴታት ኣለዋኒ፣ ዓዲ ጀጋኒ እዩ። እዚ ከዓ ሕሊፈ ኣይህቦን እየ ይብለኩም ኣለኹ። ኣነ ሓቂ እየ ዝዛረብ ዘለኹ። ዓዲ ቦታተይ ሕሊፈስ ኣይህብን እየ። ሕጂ እውን ኣኮሎ ጉዛይ እየ ክብል ኣብ መሬት ኣኮሎ ጉዛይ። ብዓደ እየ ዝሓስብ፣ ብሃገረ እየ ዝሓስብ። ተረዲእካ ኣሎ? ተዘይኮይኑ ኣብዚ መፂ ማንም ሰብ ኣነ ንዓይ ከም ተኣሽሙ ገብረና ከይትፍትኑ ድብል ዘለኹ። ኣነ ዓደይ፣ ዓዲ ቦታተይ፣ ዓዲ ርስተይ ኣነ ሕሊፈ ኣይህብን እየ። ምክንያቱ ንዓና ተጋሩ ገይሮምና፣ ተጋሩ ገይሮምና። ተረዲእኩም ኣሎ? ንዓና ሲ ተኦኮሎ ጉዛይ ድበሃስ በቃ ገለገለ ትግራይ ገለ እንተበሉስ እንታይ ገይሮምና? ንብምሉኡስ ትግራዋይ ገይሮሞ። ድሮ ነለኹም ዳ ትማሊ ትማሊ ሓቂ ተዛሪብካ ኢሎም ትግራዋይ ዝግበሩ። ኣነ እኮ ሓቂ እየ ዝዛረብ ዘለኹ፣ ዶ ሕሱ ከይኩን ኣለኹ። ያ ኣይትፅልኡኒ ይብለኩም ኣለኹ። ኣነ ወዲ ኣኮሎ ጉዛይ ይብለኩም ኣለኹ።